أزي دمتكم دمت سلفنا هذا إرترايو يأكل نبل كلنا نسلامنا يأكل نبل كلنا قوامنا يأكل نبل كلنا لعبيتنا يأكل نبل كلنا وهدتنا يأكل نبل كلنا غرعتنا دمت سلفنا هذا إرترا بحاليوت كفل زينا سلفنا هذا إرترا ناتدالوه وترسولوس حموسن كدامن أمربم حبريتا erinahda.org زقرب مدبيو زي خبركم أوجت هاجرن كاب هاجر وصعن تركبوا إرتراويان انقع مبل 28 عامت معلتي زخرنا صنت إرترا أبصحكنن زي دمتكم دمتو صعت إرتراويان دمت سلفنا هذا إرترايو نلومي 14 قنبوت كلتشحن 19 عام تمرت زهلونا تحسطات فلما قال سلفنا هذا إرترا بمغنيات مبل 28 عامت معلتنا صنت إرترا كقربيو أسعبو دما بصحفي ياسين عمر حدقانيا نتن قوسقواسن سبكتن طرفات أغازيان أبتحت سبلا رستي زي تدالو صحوف سالساي كفالو كهلون نايو زي خبركم سمعتنا نناصنت إرترا تجلس قطمي سنة طباباوي أخليل تسفاتين أب مدبنا سريعنا لنا مكتالكم مسانا خوم بأخبراتنا عدمنا ناب مدباتنا يما حلال فكم أزي دمتكم دمت سلفنا هذا إرترايو سقرم لا وجني وجن كاني وبلو مالتي عنت كاني وبلو بسام دحوتني وبلو نت كاني وبلو وجني وجن كاني وبلو سنتي وسنت كاني وبلو زور اللوا استورل نسلاي عيتها فوجل نسلاي عيتها فوجل نعم صاروا عيتها فوجل نتبكي ودي تسوافر نتبكي نسلاي يصور أبكسات حات عمس ميكا قبل أبوال نبت بيزها عيتها مجلسي سلفنا هذا إرترا أب 14 قنبوت كلتشحن 19 سلفنا هذا إرترا نملا حزب إرترا انقع نمبل 28 عامت ناصنت إرترا أبصحك دحر مبال إرتراوي كوجحي بمبال لعلي 3 عامات تتصميمو نبرهان صحي غاريدو زنبره صلمات كغاله ناي مانم دغف كيتصبه كل انفتو ابتات بر زنبره صحي وغحتا غيريو تغاديلو مسواتن نحين تقنيتو دما نزي معلت بقعنا هو زغونه حزبي ناي غزار اسو تاريخ اللو اب حلف تاريخون هلو كنتاتن تمركسو دما مسايتاتو ينفت ስለዝኾነ ድማ ሕብረተሰብና ዝውንንዎ ክብርታትን ወግዕታትን ባህላዊ ጭውነትን ሃገራውነትን ካብቲ ታሪኻዊ ኣመጻጽኦም ዝነቅል እዩ ስለዝኾነ ድማ እቶም ንሰላማዊ ቃልሲ አንጻር ገዛእት ኪሎም ዝቃለሱ ዝነበሩ ናይቲ ግዜት መንእሰያትን ዕላማ ዝኸፍሮ ክቡር መስዋዕቲ ንኸይሃስስን ናብቲ ሓቀኛ ነጻነትን ፍትሕን ዲሞክራስን ንኽንበጽሕ እቲ እናሻዕ እናሓስበሉን ናሕዋሩ ኣብ ታሪክ ህዝቢ ኤርትራ ዝሰረተ ዘይብለል ታሪክ ምቢታነት ንሒን ጅግንነትን ቀዳሞት ምልሲልና ምስንርእዩ ነዚ ድማ ብምልኣት ኣፍ ልብና ነፊሕና እንኾርዓሎምን ሓያል ናይቲ እዋን ትቕያታት አንጻር ባርነት ቃልስታት ታሪክ ብናይ ሽዑ መንእሰያት ናይ ሎሚ ኣቦታትን ኣባሓጎታትን ዝወነና ምዃንና ከም እንንየተሎም ርጉፅ እዩ ነቲ ዝነበረ መድረኽ ሰላማዊ ቃልሲ ሕቶን ናጽነት
ኣብ ምዕንባቡ ብውዲት ዕሱባት ምስተቆፄ ንምህናፁ በቶም ናይቲ ግዜቲ ደለይቲ ፍትሕን ናጽነትን ኣቦታት ብሓያልን በዳህን ኩነት ዳግማይ ምትካል እኳ እንተተፈተነ ሰላማዊ ቃልሲ ናይ ምምላስ ተኽእሎታቱን እናፀበበ ኣብ ዘይከኣለሉ ደረጃ ተበፂሑ በዚ ድማ ዕጥቃዊ ቃልሲ ግድነታውን ናይ መወዳእታን ምርጫን ምዃኑ ብምስማር ናጽነት ንምድላይ ናብ በረኻታት ብምውፋር ብጅግና ስዎ ሓምድ እድሪስ ዓዋተ ብረታዊ ቃልሲ ጀሚሩ እዚ ኣንጻር ሕሱምን ጨቋንን ባዕዳዊ ገዛኢ ምስ ኩልንትናዊ ገዚፍ ዓቕምታቱ ከይተዳህለ ብምግጣም ውላድ ህዝቢ ኤርትራ መንእሰይ ተጋዳላይ በጃ ህዝቡ ዘይጽወር ዝጾረ ኣብ ኣጻምእን ምድረ በዳን ኣብ ጎቦን ስንጮረን ኣብ ዱርን ገደልን ከርተት ዝበለ ሓንቲ ህይወቱ ከይበቀቀ ንናጽነት ሃገር ዘወፈ ጅግና በጃ ህዝቡን ሃገሩን ብወርቂ ቀለም ታሪክ ክውንን ዝኸኣለ ብምስዋዕቱ ከመስክር ስለ ዝበቕዐ ወራሲ ሕድሪ እዞም ሙዑታት ጀጋኑ ኣቦታትን ናብተን ጀማሪትን ፈጻሚትን ክልተ ሰውራውያን ሓይልታት ብምጽምባር ዝኸፈልዎ ከቢድ መስዋዕቲ ነዚ ዕለት እዚ ክበቅዕ ኽኢሉ ክቡር ህዝቢ ኤርትራ ነዚ ከቢድን ክቡርን ዋጋ ሓርነት እዚ ክኸፍል እንከሎ ኣብታ ብነጻነት ዝተበኮረት ሃገሩ ዘላቂ ፖለቲካዊ ቁጠባዊ ማሕበራዊ ረብሓታቱ ብምምዕዳው ተቋዳሲ ሃገራዊ ጸጋታቱ ክኸውን ብምእማን እዩ ኣብ ናጻ ሃገሩ ልኡላዊ መሰሉን ማዕርነቱን ተሓሊሉ ብኽብሪ ክነብር ኣብ ፖለቲካዊ ስልጣን ምዕሩይን ፍትሓውን ተሳትፎ ክህልዎ ብርቱዕ ባህግታት ነበሮ ኩሉ ኣድማሳዊ ሰብኣውን ዲሞክራሲያውን መሳላቱ ተኸቢሩ ብመንነቱ ከይተሸቁረረ ኣብ ገዛእ ሃገሩ ነጻ ኮይኑ ብሰላም ክነብር ደረጃ ብደረጃ ንድሕረት ድኽነትን ድቁርናን ብምውጋድ ብመንገዲ ማሕበረ ቁጠባዊ ምዕባለ ኣቢሉ ብልጽግቲ ሃገር ክምስርትን ንቕድሚት ክስጉምን ዝነበሮ ህርፋን መዳርግቲ ይነበሮን ብሄራዊ ሃይማኖታውን ባህላውን ክብርታት ብምዕቃብ ብመንፈስቲ ኣብ መስርሕ ነጻነታዊ ተጋድሎ ዝተጠርየ ስኒትን ሓድነትን ተኸባቢሩን ተሓዋቒፉን ክነብር ዝነበሮ ባህግታት ዓሚቕ ነበረ ምስ ኣህዛብ ጎረባብቱን ማሕበረሰብ ዓለምን ኣብ ማዕርነትን ሕድሕድን ምክብባርን ዝተመስረተ ንሓባራዊ ረብሓታት ምስ ሰናይ ዝምድናታት ንምህናፅን ዝሓለፈ ምዕራፍ ብምዕፃው ሓድሽ ባብ ታሪክ ብምርሓው ኣብ ኣህጉራዊ ቁጠባዊ ወፍርን ምዕባለን ኣወንታዊ ተራ ክፃወት ዝነበሩ ሕልምታቱን ድሌታቱን ሓያል ነይሩ ኮይኑ ግን ኣብ ጽባሕ ምርግጋጽ ሃገራዊ ናጽነት ኩልቲ ራእይን ባህግታትን ህዝቢ ኤርትራ እከይ ዕላማታትን ተግባራትን ገባት ስርዓት ይግደፍን ብዘይ ምቅዳው ፍጹም ክልተ ተጻረርቲ ድሌታት ክኸውን ግዜ ወሰደን ዝኸበርካ ተቃላሳይ ህዝቢ ከም ሰልፍና ሃዳ ኤርትራ ድሕሪት ምልስ ኢልና ዘለናሉ መድረኻት ኣብ እንሪኤሉ ብሰንክቲ ኣብ ኤርትራ ዘጋጠመ ምኹላፍ ባህግታት ህዝብን ኣሰቃቂ ዘቤታውን ባዕዳውን መግዛእቲ ህዝቢ ኤርትራ ካብ ትጽቢታቱ ወፃኢ ድቦላዊ ሓደጋታት ኣብ ትሕቲ ርኡይ ጥልመትን ውሽጣዊ ባርነታዊ ጭፍለቃን ብድዕን ዓመፅን ተሸሚሙ እቲ ሃገራዊ ናጽነት ክረጋገጽ ናብ ሜዳታት ኤርትራ ዝወፈረ ሓርበኛ መንእሰይ ሓይሉን ኪልዮ ምብራር መግዛእታዊ ሰራዊትን ምርግጋጽ ሃገራዊ ናጽነትን ንህዝብን ሃገርን ዘርብሕ ዝሓለፈ ወፅዓ ህዝቢ ኤርትራ ዝድብስ ዓይነት ከመይነትን ኣተሃናንፃን መንግስታዊ ስርዓት ዛዕባታት ሓርነታዊ ዲሞክራሲያዊ መሰላትን ውሕስ ከይገበረ ሕፁይ መስዋዕትን ገንሸል ናጽነትን ጥራይ ክኸውን ከም ዘለዎ ተገይሩ ይተዓኒጹ በዚ ድማ ንልዕሊ ርብዒ ዘመን ድሕሪ ምእዋጅ ሃገራዊ ናጽነት ህዝቢ ኤርትራ ኣብ ገዛእ ሃገሩ ክብሪ ስኢኑ ፖለቲካውን ሰብኣውን መሰላቱ ተነፊጉ ኣብ ትሕቲ ዳግማይ መግዛእትን ባርነትን ገባት ስርዓት ዝነብር ዘሎ ዲክታቶርያዊ ስርዓት ዝተኸሎ ጉጉይ ስርዓተ ምሕደራ ንምልካዊ ስልጣን ዘገልግሎ ዝደኮኖ ኣዕናዊ ፖሊሲ ክርኢን ከለና ድማ ካብ ጽባሕ ናጽነት ኤርትራ ናይ ውድባት ሓሸውየ ኣይነፍቅድን ስያመን መንነትን ኣህዛብ ኮነ ብሄርነት ህዝባዊ ግንባር እዩ ዝዕድል እቶም ዘስጉኑ ሰባት ብዘይ ፍርዲ ክእሰሩ ኣለዎም ባሓቲ ንግዳዊ ንጥፈታት ኤርትራ ናይ ባል ሸዓተ ህዝባዊ ግንባር እዩ ወዘተ እዚ ኩሉ ኣብ ኩሉ መድያት ህይወት ኤርትራዊ ኣስዒቦ ዘሎ መሰረታዊ ሽግራትን ፈጢርዎ ዘሎ ዓቕሊ ጽበትን ጥራሕ ዘይኮነስ ብሰንኪ ኣብ ኩሉ ቀጸላታት ሃገር ኣተኣታቲዎ ዘሎ ሰብኣውን ማተርያላውን ዕንወትን ብርሰትን ጥራይ ከይኣክል መንገዲ ሰላምን ርግኣትን ብምዝራግ ምስ ጉራብቲ ሃገራት ከይተረፈ ብሰላም ክነብር ዘይከኣለ ብኩሉ መዳዩ ነታ ሃገር ናብ ሓደጋን ምብትታንን እቲዋ ምጽንሑ ንማንም ኤርትራዊ ዘይንገር ሓቂ እዩ ክቡር ተቃላሳይ ውፁዕ ህዝቢ ግበታዊ ስርዓት ሕልሚ ጸላም ኣጀንዳታቱ ንምቕጻል
ስልጣን ንብብሓትን ውልቀ መላኽነት ንምንጋስን ብመራሒ ጉጅለ ግበታ ኢሳያስ አፈወርቂ ዝተሃንደሰ ሕጊ አልቦነት ከም ቀንዲ ተጠቃሲ ህዝቢ ኤርትራ ንምብራስ ዝዓለመ አዋጅ ጥፍዓት ዝረአ ኮይኑ ብቅደም ተኸተል ኣብ ልዕሊ ህዝቢ ኤርትራ ብፍላይ ድማ ኣብ ልዕሊ መንእሰይ ወለዶ ንልዕሊ ርብዒ ዘመን ዝዘነበ ፍጹማዊ በደላት መጸባጽብቲ የብሎምን ብኸፊል ገለ ንምባል ምድኻም ሃገራዊ መንፈስን መንነትን ፈላላይ ተጻብኦ ሓድነትን ዘይፍትሓዊ ኩናት ምስ ጎረባብቲ ሃገራትን ሳዕቤናቱን ጉዱድ ዕስክርናን መላእ ሕብረተሰብ ናብ ዓስከር ናይ ምቕያር ንድፍታት ብመስርሕ ምዝመዛ ነፃ ጉልበት ምግባት ኩሎም ሽቕለታት ኣቢልካ ብድኽነት ነቲ ኣብ ትሕቲ መሓወርካ ብምእታው ዝሰረተ ወፅዓ ምስክርነቱ ድማ ነቲ ተቓሊሱ ዘቃለሰ ህዝቢ ብቐይዲ በትኽነትን ሕጊ አልቦነትን ስቕታን ልኡምነትን ብምንጋስ ምብኻን ኣእምሮን ስደትን ብልሽውናን ምርሳይ ጸጋታት ሃገርን ጸብጺብካ ዘይውዳእ ጥፍኣት ናብ ህዝቢ ኤርትራ ዝወረደ ኣደራዕዩ ኣብዚ ሓድሽ መድረኽ ኪንዮቲ ናይ ይምሰል ሰላም ምስ ሃገረ ኢትዮጵያውን ንብዙሕ ዓመታት ሓፋሽ ህዝቢ ኤርትራ ምስ ተጋዳላይ ፖለቲካዊ ብስለቱን ከየስፈሐ ኣብ ፖለቲካዊ መደብ ዕዮት ሃገር ከይተሳተፈን ብዓብይ መጋረዲ ተታሒዙን በቶም ሕቡኣን ሰብ እከይ ሕልምን ራእይን ብምቕላስ ኣብ ውሽጢ ተቓልሲ ንናጽነት ንድፊ ባርነት ብምስኣል ብስውራት ኣባላትን ስውራት ትካላትን ነተቓልሲ ኣብ ውሽጢ ጉጅላዊ ጃንዳ ብምኽማር ነቲ ከቢድ መስዋዕትን ስንክልናን ደም ረሃጹን ዝኸፈለ መንእሰይ ኣካል ገድልን ሓፋሽ ህዝብን ናይ ምጥላም ዝነበረ ኣካይዳ ገባት ስርዓት ኣብ መድረኽ ናይ ሰላሙን በይናዊ ስጉምቲ ብምውሳድ ከምቲ ኣብ ቁሩብ ዓመታት ንባሕርታት ኤርትራ ንባዕዳውያን ዝረከቦ እተን ዝተረፋውን ነዚኦም ንምርካብ ምስቲ ንዓመታት ዶብና ሃገርናን ዝጸንሐን ምስቲ ንህዝቢ ኤርትራ ከዳምዮ ዝሓገየ ኣብ መዓልቲ ርክቡ ንሰላም ኣይከሰርናን ዝብል ናይ ደስታ ዳንኬራ መስዋዕቲ ደቂ ህዝቢ ብምሕካኽን ተደቢስና ኢና ብምባል ንህዝቢ ዘሽካዕለሎን ንፍርቆም ፈተውተይ ንፍርቆም ጸላእቲ ኤርትራ ብዝብል ሓረጋት ብምስማይ ናብ መንገዲ ጥፍኣት ደኣምበር ናብ ሰላምን ዲሞክራስን ከም ዘይብጻሕ እቲ ኩሉ ደላይ ፍትሒ በፂሕዎስ ድሮ ይኣክል ዓገብ ብምባል ብተግባር ዘመስክር ዘለዉ ኣቐዲሞም እውን ነዚ ብምርዳእ ገንሸል ደቂ ህዝቢ ዝኾኑ ከም ወዳዓልን ሓጂ ሙሳን ቢተወደድ ኣብርሃን ብርሃነ ብርሃን ካልኦትን ክዓክቱ ፈቲኖም እዮም ንተግባራት ዝግበታ ስርዓት ኩሉ እንተ ብዘይርድኢት ክሰዓብ ዝጸንሐውን ደው ኢሉ ዝሓስበሉን ይኣክል ዝብለሉን መድረኻት ምህላውና ብምስትበሃል ሕጂ እውን ንምምካቱ ንህዝቢ ንምድሓንን እንታይ ተገብረ ዝብል ነዚ ንምምላሽ ህዝቢ ኤርትራ ናብ ማህደር ታሪኽ ኣቦታትካ ብምምላስ ከምቲ ቀዳማይ ስዎ ኤርትራ ኣቦና ሼኽ ዓብደልቃድር ከቢረ ኣብ እዋን ንእስነቱ ካብ 1000 ዓመት ውርደት ሓንቲ ዓመት ብኽብረት ምንባር ይበልጽ ዝበሎ መሰልን ክብረትን ብቓልሲ ጥራይ ከም ዝረጋገጽ ነፍሱን ብጾቱን ብኒሕ ዘንቀሎ ንቕሎ ምንዳይ ዝተሰላሰለ ናጽነት ንስኻ ከዓ ነታ ኣብ ዝባንካ ዘሎ ወፅዓ ጠለምቲ ውሽጣዊ ባርነት ንምእላይ ታሪኽን ኒሕን እምቢታታት ቅርሲ ኣቦታት በርቢርካ እምቢ ንምልክን ባርነትን እምቢ ንሕሱር ባርነት ሕሱም ጊላነት ነታ ተዓኑ ዘላ ቤትካ ቤት ፍቕሪ ቤት ክብረትን ቤት ጭውነትን ቤት ሓድነትን ቤት ኩሉ ሰናይካን ምእንታኻን ምእንታኣን ዝሓለፈ ፍቑራትን ረዘንትን ሰማዕታት ራሕሪሕካ በቲ ንኽትዛረበሉ ተምሳጥ ዘይብሉ መሪርን ኣሰቃቕን ጉዕዞ ስደት ኣቢልካ ኣብቲ ቤት እንዳማትካ ርዝነትካ ነኪኻ ከም ዝደለኻዮን ዘይምቹእ ናብራ ከብቅዕ ብምኽንያት እዚ ረዚን ዕለት ሓድነትካ ብምድልዳል ይኣክል ክትድምጽ ንምሕፀን በቲ ሓደ ሸነኽ እውን ኣብዚ መዓልቲ ናጽነት እንዝክረሉ ዘለና እዋናት ኣብዝሓ ውድባት ኤርትራውያን ኣብ ቃልሲ ካብቲ ዝነበረ ኣወንታዊ ሕሉፍ ተመክሮ ተበጊሰን ነቲ ዝብጻሕ ዘይመስል ዝነበረ ብዘተ ፍልልያትን ምጽባብ ከም ዝከኣል ብነዊሕ መሪርን ተደጋጋሚ ምፍንጨላትን ዝበጽሕኦ ነቲ ናይ ግርጭት ኣፈታትሓ ኣብ ፖለቲካዊ ቃልሲ መርሆ ብምኽታል ክሳብ ምምስራት ኤርትራዊ ሃገራዊ ባይቶ ዝበጽሕሉን ትማልውን ነታ ተሪፋ ዝነበረት ናይ ብዙሕ ኢድ ኣታውነት ዘቆማጣዕ ዝነበረ ብመድረኽ ተሰጊራ እዚ እውን ነዚ ጽላል ብሓባርን ብወለንታን ካልኣዊ ፍልልያት ብምስጋር ብሓባር ንቃልሲ ክወፍር ዘኽእሎ ዕዉት ካልኣይ ኤርትራዊ ሃገራዊ ጉባኤ ምክያዱ ይፍለጥ ካብዚ ብምንቃል ከዓ ኤርትራዊ ሃገራዊ ባይቶ ንዲሞክራስያዊ ለውጢ ነቲ ዝተረፈ ሓይልታት ብምጥማር ነዚ ኣብ ኣፍሞት ዘሎ ግበታዊ ስርዓት ዳግማይ ከም ዘይትስእን ንምስባሩ እቲ እንኮ መፍትሒ ሓድነት ደለይቲ ለውጢ እዩ ሓድነት ደለይቲ ለውጢ ብምእማንን እቲ
እንኮ ንድሕነት ህዝብን ሃገርን ከም ዝኸውን ብምባልዩ ሰልፍን ሃዳ ኤርትራ ብዘይሕለል ቃልሱ ንህዝቢ ኤርትራ ሓርነቱ ከበስር ዝፅዕትን ጽላሉ ንምዕዋት ዝተግህን ሰልፍን ሃዳ ኤርትራ ነዚ ናይ ሃገራዊ ባይቶ ንምዕዋት ኣብ ቃልሱ ካብ ዝተራእዮም ተመክሮታት ብቐንዱ ከም ዓጋትን ዓንቀፍትን ኣብ መስርሕ ድማ ኣብ ደንበ ፈትሕለና ዝብሉ ናይቲ ስርዓት ኣውራታት ዝፍለጡ ግን ከዓ ገና ናብ ህዝቢ ዘይተናስሑ ዳግማይ ንህዝቢ ኤርትራ ኣብ ሸንኮለል ንምእታው ተመሊሶም ናይ ምምራሕን ሕልምታትን ዘሳስዩን ነቲ ካብ መንቀሊኡ ኣንጻሮም ዝተላዕለ ኣብ መደባት ናይ ሃገራዊ ትሕቲ ሃገራውን ብምምዳብ ኣብ ኬንያ ዝጀመረ ተጻብኦታት ተመዝጊቡ ምህላውን ብኻልእ ሸነኽ እውን መስርሓት ተጻብኦታትን ናይ ኩለን ሓይልታት ወለንታ ንሓድነት ንኽረክብ ከይደቀሰ እንዳሰርሐ ኣብ ውሽጡን ናትካይና እናበሉ ብምትላል ዘይናቱን ዘይቀደውቱን ጉጅለ እንዳፈጠሩ ኣብ ዝባኑ ተሰቒሎም ዕላምኡ ክጨውዩ ዝፍትኑ እንዳጋለጸ ነቲ ኣብ ደንበ ተቃውሞ ኮይኖም ብደመራ ሃፁግ ዘሽካዕልሉ ዘለዉ እውን ብምኹናን ናይ ህዝቢ ኤርትራ ናጽነቱን ምውሓዝ ሎሙን ከቢድ ቃልሲ ብምክያድ ናብዚ ሃገራዊ ባይቶ ኣበርክቱ ዘዕዘዘ ዝኸበርካ ህዝቢ ኤርትራ ኣብዚ ኣጋጣሚ ብምግባር እውን ሰልፍን ሃዳ ኤርትራ ንኹሉ ደላይ ፍትሒ ዘቕርቦ ጻውዒት ነቲ ሃገራዊ ባይቶ ብኹሉ እንትናና ክነደንፍዖን ካብ ናዕኻ ደላይ ፍትሒ መሲሎም ክመቓቑልካ ዝመፁ ተበለፅትን ብንቓሓትን ብምክትታልን ክተቃልዖምን ብምዝኽኻር ኣብዚ ዘለዎ ባርነታዊ ህይወት ኮይኑ እውን ነዛ ረዚን ክብሪ ዘለዋ መዓልቲ ናጽነት ኤርትራ ብምዝካር ህዝቢ ኤርትራ ድሕነት ሃገርካን ሕጂ እውን እቲ ኣብ ኩልንትናዊ ጉዳያት ብሱላት ተሓሳስባ ዝውንን መዛን ሓሳባት ዘፍልቕን ዲሞክራስን ፍትሕን ማዕርነትን ህዝቢ ተኽብር ሃገር ንምውናን ኣብዚ መኸተምታ ክርከብን ሰላምን ፍትሕን ኩሎም መሰላትን ሓርነታትን ዝረጋገጸላ ሃገረ ኤርትራ ክንውንን በዚ ግፍዕታት ንኽሕንኮኽ ዓጋቲ ክረክብ ኣስካሕካሒ ተግባራትን ንምብቃዕ ብዘይ ምሕፍልላይ ንፍትሒ ንዋደቕ ንብል ደጊምና ብዘይ ህዝቢ ሃገር ብዘይ ሃገር ከዓ መንነት ስለ ዘይህሉ ነቲ ንህላዌ ህዝብን ሃገርን ኤርትራ ይኹን ንመላእ ጎረባብቲ ሃገራትን ማሕበረሰብ ዓለምን ዓቢ እዋናዊ ሓደጋ ኮይኑ ዝጸንሐን ዘሎን ገባቲ ስርዓት ግደፍ ካብ ፖለቲካዊ ስልጣኑ ብምውጋድ ህዝብን ሃገርን ኤርትራ ብምድሓን ኣብ ሃገርና ሕብረ ሰልፋዊ ዲሞክራሲያዊ ስርዓት ናይ ምህናፅ ዕማም ኣብ እንግዳዓ ነፍሲ ወከፍ ዝተጻዕነ ታሪኻዊ ጾር ምዃኑ ክንቅበል ይግባእ ንመበል 28 ዓመት ዝኽሪ ጽምብል በዓል ናጽነት 24 ግንቦት 2019 ክነብዕል ከለና ብመንጽር እዚ ዝተሰከምናዮ ታሪኻዊ ሓላፍነት እዚ ንህልው መድረኻዊ ብድሆታት ንምስዓር ኩሉ መድያዊ ኣበርክቶና ብምዕዛዝ ህዝብን መጻኢ ወለዶ ኤርትራን ፖለቲካዊ ስልጣኖምን ክብርታቶምን ዝኾኑላ ኤርትራ ኣብ ምርግጋጽ ብግብሪ ዝሳነ መብጽዓ ክንኣቱ ይግባእ ነዚ ታሪኻዊ ሓላፍነት እዚ ብዕምቆት ብምስትብሃል ኩሉ ዓቕምታትና ንድሕነት ህዝብን ሃገርን ኤርትራ ብምባል ሰልፍና ሃዳ ኤርትራ ኣብ ግብሪ ንምትርጓሙ ቁሩብ ምህላው የረጋግጽ በዚ ታሪኻዊ ኣጋጣሚ እዚ ድማ ንመላእ ህዝቢ ኤርትራን ፈተውቲ ኤርትራን እንኳ ዓብጽሓና ይብል ጥሉል ክራማት ድማ ንህዝብታት ኤርትራ ይምነ ግዴታዊ ምጽንባር ብሄራት ኣይንቕበልን ዓወት ንዲሞክራሲያዊ ቃልሲ ህዝቢ ኤርትራ ስዕረትን ውድቀትን ንገባቲ ስርዓት ግደፍ ዝኽርን ክብርን ንሰማዕታትና ፈጻም ቤት ጽሕፈት ሰልፍና ሃዳ ኤርትራ 24 ግንቦት 2019 እዚ ድምጽኹም ድምጽ ሰልፍና ሃዳ ኤርትራ እዩ ናጽነት ገዝሚ ኣላፍ ህይወት ናጽነት ህያብ ናይ ሰብ ሓሞት
كاب تلقت زوات سبنا قرطمت بعمتات زقللت دمنا جلتت نيروم ناتا عصبات معنتا نموت زخدوا سسجيروم سبترتا نيروم ناتا كسادوم نعرض زيدنو كم زرزرا مشتنا بحوز قنو نيروم ناتا بمر زي برقبو نفسهم نشطو هاجر زعدقو نيروم ناتا نيرن ناتا نسنة بخلن زهابا مع سنن كيف ريز عربا نيروم ناتا كي تولدو زعرفو سوو خي تبالو سمم زي تتعفو عما سنز تهارمو قنا من بار كي تعمو نيرومنا اللون سقوم زنبرو بدوام زلو فرقوم زقبرو سالازي كل بريحانا سنات كم لبسب سبنات حسبات نسل فتحرت عن نسل رفتان كسانة نسل هاجر أولنة نسل خبر الأولنة نسل مننة إرتراولنة بأخللو تسفاتين أزي دمسكم دمس سلفنا هدا إرترايو حدقنيانات غوسغواس سبكتن طرفات غازيان بياسين عمر حدقنيانات غوسغواس سبكتن طرفات غازيان بياسين عمر سالساي كفال نيشتو فلتت حدقنيايو زبل مثل انجليزيوان نخم بعل تسفاتيانن يوسيفن زامسلو طقم فليطاويان مالت طمعاويان زتمثل عبي ملእኽቲ ዘለዎ ምስላዩ طمعاويان اتم قنجال فلتت حيزوم عبيتي زي دفور مهورات مسيلم بمقراب زورا زيون زرقاقون بهامات داندتاتيوم ازوم بهامات زياتهم فلتتهم طمع عقمهم دروت كمون تمكروهم سحو كنسو ننبسم نفيحهم بهارات وي عبيتي ليكاونتن فلاسفتاتن مرحتن جنم سلزغطروا كاب كونن ترحيقهم عبا امرهم عبز قرصو وزي جبت حلما وعلمهم زنبرو كابز حليفهم ننبسم ببدعة كم مداركت زيبولهم جاقانون زواتهم زيبولهم فلاتات عبر زي ركوبهم قدساتن غيرهم سلزوصدوا يخفعلنا نحسرنا نيو يخعبنا يو خيبالو عفهم مليئهم عين زن قرحاسوتهم زحسوو نرؤي نجر بقهديهم زخحدو كمون نفلو التاريخ تمازيزهم يم ززنبعو ازخلو زنورن زسأينن زسكفن تقبارات نفتسمو كمتي جغرافسي بعلا هاريما بعلا تقوي زبها المسلا نساتومون حق انجبتن حيزم نمانم كي أزيو نمتكلم زكالسو كانت كلهم نقفتومن تقاومتومن جنكا حق مريروام جبت حربيتوام زلا خفون زلالفون كم زخونو دقاقيموام سمع إذني خمزلوام انا تمتصادقيام زمدرو اتي بزي مقرات حسوت انت تدقاقيمو حقي زمسل زبل كاب سلفنا زي جرمن استقدحه ناي نفح بروباغاندا اكي ميلات مركش زخيد غوسغواسن سبكتن منقس غازيان زختلو الوتاو صعبيناتنا فلتكا كونيلكا نتعفافي هايمانوتاو سمعيتات بممزمازن عور بهراو تمكحتي بمخصكاسنيو زي سلاسل زلو قدامي علامانايتي زي سلاسل زلو حدقنيان غوسغواسن سبكتن نلولاونت إرترا نمفراسن هايمانوتاون بهراون كونات حد نمبراع كخونن كله كالآي قند علامو أخاني نخلل تقراي كاب إثيوبيا بزتزرفة وي بزتمعرر هبت دحر مبلساكان محيالكان كاب إثيوبيا فليخا مالت فنجيلكا مس إرترا بحيلي وريركا دحر مقباتكا بود زي كونه بقدي مسمبار زبليو نزخلت حدقني علاماتات نمتكبار قدنات نتا أحقراو تفلاتنات زلوو أحقراو دوباتن حقاو دوبات إرتران إثيوبيان كتفرسو نزي جهاز لولاونتن كتقهسو نزقوان فكا برتو حقراو تقاومتات كدقسو كمون نتا أنتاركا زفنو علامة ويخوننا تنتصلون كتحسد لكا مكوحاتا غازيان بتعبيت لبوم زتدفنون بنعقت عينهم زعورون سلازخونو نتي كقطمو يخون كمكتوو لعلا أمم زخونه عزيز انكرن زي كمهان بدهوتات كقطموان كمكتوان تراي زي كونه كسعروان كملكوان تأمراتاو مزنا زي بلو حيل خمزلوام نسعبتهم كأمنو بوزيحم زجهارون زقعرون نقابنات نلبس عبتهم نمسلاب
منشي حيلهم ناي وغنهم ملقدقف كم زخنا نمقلح كم زيبلو نقداينا فتحو زقبرو اتنكايدو زلنا سيوناو قالسي ابتي بأملاخ زتحاري زبالة اوريتاو هايمانوت زتمركوسة خند زخنن وغنا نقالسنا خم قدس قالسة تقبلو بنصوح لبي سلز دقفونيو نتي وغنا زبلو زلو تقاومو ناول كملكاو سرعة تقدف زي كونه نابتوم تاريخاويان دمنياتاتنا يلوم زفردوهم إرتراويان أسلام كقنعو خمزلو خقوسا قوسون كلو خا ببدعه كم زيبلو نا أسلام زأمنن ما يسحقونن حديو أسلام أرمين سلو زخونو فتسيمكازو أمانو فطرات هيكونون مس أسلام كنبر أين خلنينا مساتهم مريت حدي أخت ولد كب ويقب كنبحلي زلنا كالم الرجاء يبلنان قندي كدر عمو زلوهم صلاتنا أسلاميهم حيلهم مهمون أبرسو مخانو حموتهم فسوسيو مالت جاجوت سلزخونو حانت غانتا تأخلهم عدميهم زناو حزل سرعة قدف سرعة حوهاتن تنفاس اسوخ علم سلزلويم ازوم كلت سرعتات زياتهم نقندي صلاتنا أسلام قتيمنا خينك أبصهم وي كينس انتم يكلاخلو لهم يتابعوا لهم كمون يحبحبوهم اللو كابزي بزي فلا تاغازيان زبل سم زات امقوا هايمانوت توحدو زختلن قانقوا تግርኛ زاربن اب كبس ኤርትራ ዝነብርን ببهره تግርኛ ዝፍለጥ አካል ህዝቢ ኤርትራ ልዕሊ ኩለን ብሄራት ኤርትራ ብሕልፍ ኸኣ እቶም ኣስላም ዝእምነቶም ሓለፋ ዘለዎ ብሉፅ ብሄር ከም ዝኾነ ብምምሳል ትምክሕቲ ንምዝራእ ክሰብኩን ከለው ከምዚ ይብሉ እዚ ቅዱስ ህዝቢ እዚ ኣብ ኤርትራ ኮነ ኢትዮጵያ ትግራይ ማለቶም እዩ እቲ ዝሰልጠነ ካልኦት ኣብ ከባቢኡ ዘለው ድሑራት ማሕበረሰባት ወይ ብሄራት ኣስላም ማለት እዩ ኣብ ትሕቲ ደረጃ እንዳን ቀቢላን ተሓፂሮም ክተርፉን ከለው ንሱ ንበይኑ ግን ብተፈጥሮ ምዕቡል ስለ ዝኾነ ናብ ክብ ዝበለ ደረጃ ብሄር ዝበፅሐ ካብ ጥንቲ ትሒዙ ብታቦት ዝምራሕ ናይ ገዛእ ርእሱ ፍሉይ ሃይማኖት ዝነበሮ ፊደል ግእዝ ምሂዙ ንታሪኹ ብፅሑፍ ዝሰነደ ከምኡውን ሓወልታት ቀሪፁ ስልጣነ ከም ዝነበሮ ስልጣነ ንግስነት ኣክሱም ዘረጋግፅ ዘይበርስ ቅርስታት ዝገደፈ መዳርክቲ ዘይርከቦ ጎይታ ማለት ብትውልዲ ጭዋ ዝኾነን ብኣምላኽ ዝተሓርየን ብኻልእ ኣዘራርባ ንኽገዝእ ዝተፈጥረ ብሄር እዩ እዚ ትምክሕታዊ ኣረኣእያ እዚ ካብቲ ናይ ጀርመን ሰልፍና ዝእምንቶ እቶም ንዓለም ክገዝእዋ ዝግብኦም ብኣምላኽ ልዕሊ ኩሉ ህዝብታት ሓለፋ ዝተዓደሉ ብሉፃት ህዝቢ ንሕና ፁርያት ኣርያን ዝዓሌትና ጀርመናውያን ጥራይና ዝብል ሓደ ካብቲ ቀንዲ ጠንቅታት ናይቲ ልዕሊ 50 ሚልዮን ንጹሃት ሰባት ዝህለቐ ካልኣይ ኩናት ዓለም ዝኾነ ትምክሕታዊ ኣረኣእያ ፈፂሙ ዝፈልዮ ኣብነት የብሉን ሓደ ንኽልቲኦም ምኩሓት ጉጅለታት ዝፈልዮም ነገር እንተሎ ናይ ጀርመን ናዛውያን ኣብ ኣዝያ ምዕብልትን ብልፅግትን ጀርመን ክፈርዩን ከለው ናይ ኤርትራ ኣጋእዝያን ግን ኣዝያ ድኻን ድሕርትን ኤርትራ ምፍራዮም እዩ እዚ ከዓ ካብ ከይኣኸለ ሕላገታ ዓወረት ብትዕቢታ ሓሊፉ ካልእ እንታይ ክኸውን ይኽእል እቲ ብዝያዳ ብተበላፅን መናፍቕን መሃይምን መደናግርን ተስፋፅየን ተዋዲዱ ፀርፍን ዘለፋን ወቐሳን ባጫን ከምኡውን ብድዕን ዕቐትን ብዝመልኦ ብዕሉቅ ቋንቋ ብዩትዩብ ንልዕሊ 3 ዓመታት ዝተፈነወ ዝተፈላለየ ኣርእስታት ዝሓዘለ ስብከትን ጎስጓሳትን ምኩሓት ኣጋእዝያን ኣዝዩ ብዙሕ ልዕሊ 120 ቪድዮታት እኳ እንተኾነ እቲ እናተደጋገመ ዝቐርብ ዝነበረ ኣብዞም ዝስዕቡ 12 ኣገደስቲ ወይ ንኡሳን ኣርእስታት ክጠቓለል ይኽእል እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ ጻውዒት ሰልፊ ናህዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድህየና ኣሎ ንመቃለ ሓርነት ምላሽና ንህበሉን ንቕሉናን ንረጋግፀሉን ግዜ ሕጂ እዩ ጻውዒት ሰልፊ ናህዳ ኤርትራ
دلاي فتحن حرنتاتن مالت أبقون هزبنا مهلاونان بقبراو قلسي مثل فتحن حرنتاتن دلونتنا بمرققات مدحنن تسفان هزبنا حقرنان كم زخنا مرققات يو أوعي سلسنا دايرترا أفتحون متكلاون مسمر قالس هزبي سلفنا دايرترا عسيلنان توديبنان عبزلنا يون بخندزقالنا يون نحرنتنا نوفيلو جزي حجيو أوعي سلسنا دايرترا نحربنياتات قداياتن سدرابيتاتن سورة أخيا 31 تكمتي انرد علون قطباون محبراون شجراتهم انفتحالون علنا لكم نبللو جزي حجيو أوعي سلسنا دايرترا قالسنا قالسيز بيو قالسنا قالسو تعاتن فتحون زخون المخنيات ترد الرب وتعاتات مملاس مرققات موحاس كلهم سبعون بوليتيكاون مسلات متكال لعننا حقن فتحن معرنتاتن راح زي كونه قالسنا نمهلاون زي مهلاون بقديتاتات زي تسجدد قديتا بمخانيو أوعي سلسنا دايرترا زي خبركم سمعتنا نلوم زبلنا يا متحسساتنا أبزازي من لنا أبقى تالي كسب خالد تحسساتنا الرخب سسنايو أي زجر ميوزجر الرينات كزجر ميوزجر أي زجر ميوزجر ناقص الريزجر حلم تقنيو تسمع يوم عمر سرحكي تعلقوا تبنيهم كان بجل فالعين كانوا كينة بحري ماليش كتمني وفريد فطري اي زجر ميوزجر الرينات زجر ميوزجر اي زجر ميوزجر عكس الريزجر اي زجر ميوزجر الرينات زجر ميوزجر اي زجر ميوزجر عكس الريزجر تغطن دما تدمك مبسكي يزفون ودي شرحتات بديكي كان زينة تهدوي كان نقودا بدي مسستقليو يتقب رحكي اي زجر ميوزجر اريناك زجر ميوزجر اي زجر ميوزجر ناقص الريزجر اي زجر ميوزجر اريناك زجر ميوزجر اي زجر ميوزجر ناقص الريزجر خدي الكدمة كم تقطنيو كل فتن يوم وانتو تقبريو ولا قوة بني زجر ميناتي بكلو متقيا بالحاجة فتروحي اي زجر ميوزجر الرينات زجر ميوزجر اي زجر ميوزجر ناقص الريزجر اي زجر ميوزجر ناقص الريزجر يأكل نبل كلنا نسلامنا يأكل نبل كلنا كن قوامنا يأكل نبل كلنا نعبيتنا
كلنا يأكل نبل كلنا وهبتنا كلنا يأكل نبل كلنا برعتنا سقرم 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 لا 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 وجني وجن كاني وبلو مالك عنك كاني وبلو بسام بحثني وبلو عنك كاني وبلو وجني وجن كاني وبلو وسمت كاني وبلو زور اللوا استورل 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 نسلاي ايها فوجل نسلاي ايها فوجل نعم صاروا ايها فوجل نتبكي ودي تسوافر نتبكي نسلاي تصور أبكسات حتى مسميك أبكي أبكي نبكي سها عيد